ዘመናዊት ቻነል ብርሃን ዘብርር حقين فلتة وزبي زغرر زمناوي شانل سلام كما يتحضروا زي خبركم تعذبتين أب عالمنا بأشحات زغوترو كد طباقة تغر رئيس دك أنستيو لو كابعاتهم اتوم بقند زوترو جن اتوم 30 رايوم قدي ጽባቀ ጸጉር ርእስ ደቅ አንስቲዮ ከከምቦቱ ሀገሩ ህብረተሰቡ ሃይማኖቱ ነናቱ ትርጉም ይወሃወዩ በሐፈሽኡ ግን ቅዲ ጽባቀ ጸጉር ደቅ አንስቲዮ ውልቃዊ ምርጫ ምዃን ሐሊፉ ምስ ትሕትና አኽብሮት መንነትን እምነትን ህብረተሰባት በቀጥታ ይተአሳሰሪው ጸጉር ርእሲ ካብ መግለጺ ምስሊ ወድሰብ ምዃን ሐሊፉ ግሉጽ መዛረብ ቋንቋ ስምዒታት ካብ ዝኸውን ዘመናት አውፂሩሎ ብፍላይ ኣብ መላእ ዓለም ንዝርከባ ኣዋልድ ጸጉሪ ርእሰን ንፈጠራ ባህልን ውልቃዊ መግለጽን ክውክለለን ንርእለና ካብ ለምሽ ብዝምስጥ ቅርጺ ዝተጠምጠመ ክሳብ ማዕበላዊ ወሓዚ ቅርጽ ዘለዎ ካብ ትኽ ዝበለ ፍሕሶን ክሳብ ብጽኑዕ ዝተዓልመ ቅርጽ ዝውንን ነፍስ ወከፍ ዓይነት ጸጉሪ ናይ ገዛ ርእሱ ጽባቐን ዛንታን ተሰኪሙ ኣብ ጠመተ ዓይንና ይኣትሎ ኣብ ዝተፈላለየ ባህልታትን ህብረተሰባትን ኣዋልድ ዓለምና ብዝተፈላለየ ቅዲ ጸጉረን ከትሕዝኦ ይረኣያየን ገሊኣተን ደቂ ኣንስትዮ ንጊዜያዊ ውቃበአን ምህላው ጥራይ ዘይኮነስ ንተፈጥራዊ ጽባቐ ጸጉረን ከእቅባ ጥራይ ሓደ ዓይነት ቅዲ ኣካውና ጸጉሪ ክኽተላ ይረኣያ እንተ ካልኦት ድማ ብዙሕ ጻዕሪ ዝሓትት ተተጋገየ ኣርማኒ ጭራ ፈረስ ንዝዓይነቱ ቁኖ ይጥቀማ ኣብ ድሕሪአን ሸነኽ ውቁብ ብዝኾነ ብዝተኣኽለለ መንገዲ ኸኣ የትሕዝኦ ካብዚ ፍልይ ዝበለ ንተፈጥራዊ ምንቅስቓስ ጸጉረን ዘጉልህ ፍኑ ቅዲ ይመርጻ ከም ሪበን መትሓዝን ሻርባን መጸባበቂ ሕብርን ዝኣመሰሉ ስልማት ደቂ ኣንስትዮና ንዝውንንኦ ደረጃ ክብሪ ንምዕቃብ ጥራይ ዘይኮነስ ውልቃዊ ስምዒተን ዝገልጻሉ ቅዲ ጸጉሪ ኮይኑ ይርከብ ቅድታት ኣካውና ጸጉሪ ክፈላለየ ይኽእል እኳ እንተኾነ መሰረት ጽባቐ ጸጉሪ ርእሲ ግን ጥዕናዊ ክንክን ጥራይ እዩ መሰረት ክኢላታት ጸጉሪ ደቂ ኣንስትዮ መብዛሕትኡ ግዜ ቀለልቲ ግን ከዓ ውጽኢታዊ ዝኾና ልምድታት ክኽተላ ይመኽሩ ንሱ ድማ ኣፍኩስ ኣቢልካ ምምሻጥ ወይ ቀሲልካ ብጥንቃቐ ዝግበር ዘየድሊ ምስባር ጸጉሪ ርእሲ ይከላኸል ጽሬት ቆርበት ርእሲ ምህላውን ዘለስልሱ ተፈጥራዊ ውጽኢት ስነ-ጽባቐ ምጥቃምን ንልስላሰን ትርን ጸጉሪ ርእሲ ንምዕቃብ ዝሕግዙ ነገራት እዮም ጦይ ጸጉሪ ርእሲ ምስ ምህላው ሓፈሻዊ ጥዕና ወዲ ሰቡን ብቀጥታ ይተኣሳሰር እዩ ብቪታሚናትን ማዕድናትን ዝሓብተመ ሚዛናዊ ኣመጋግባ ኣብ ከም ፍረታት ሕምልቲ እንቋቑሖ ዝኣመሰሉ ምግብታት ዝርከብዎም ምዝውታር ንዕቤትን ምንጽብራቕን ጸጉሪ ርእሲ እዙዝ ተራ ይጻወቱ እኹል ማይ ምስታይ እኹል ዕረፍቲ ምውሳድን ዱልዱልን ጥዑይን ጸጉሪ ንክህልወካ እዙዝ ተራ ይጻወት ኣካውና ዝተፈላለየ ቅዲ ጸጉሪ ኣፍልጦ ምህላውን ማዕረ ማዕርዩ ኣገዳሲ እዩ ትኽ ዝበለ ጸጉሪ ማዕበላዊ ጸጉሪ ጥውይ ዋይን ከም ስልኪ ዝተሓላለኸን ቅዲ ጸጉሪ ነፍሲ ወከፎም ነናቶም ዝተፈላለየ ናይ ክንክን ልምድታት ይሓቱ ነዚ መሰረታዊ ረቋሒታት ምፍላጥ ድማ ኣዋልድ ጸጉረን ኣብ ዝበለጸ ኩነታት ጥዕና ንክህሉ ክሕግዝ ይኽእል እዚ ምስ ዝፈልጣን ኣብ ትግባሪኡ ምስ ዝነጥፋን ድማ ደቂ ኣንስትዮ ኣብ መንጎ ሕብረተሰብ ርእሰ ተኣማንነተን ይብርኽ ኣብ ዓለም ምስ ዘሎ በብእዋኑ ዝለዋወጥ ደረጃ ጽባቐ ቅዲ ጸጉሪ ርእሱን ክዛመዳ ኣይጸግመንን እዩ ኣብ መወዳታ ጽባቐ ጸጉሪ ደቂ ኣንስትዮ
ኣብቲ ዝመረጾ ቅዲ ጥራይ ዘይኮነ ኣብቲ ዝኽተላኦ ክንክኑን እዩ ዝውሰን። ኣዋልድ ንዝውንንኦ ዓይነት ጸጉሪ ብምስትበሃል ምሩጽ ክንክን ጸጉረን ከዘውትራ ኣብ ዓለም ንዘለዎ ሓደስቲ ቅድታት ጸጉሪ ርእሲ ፍልጠት ብምቕሳም ውልቃዊ ድሌተን ብምትእህታው ቅዲ ጸጉሪ ማሕበረሰባት ዓለምና እናዛመዳ ምዝኸዳ ተፈጥሮ ንዝዓደለን ጽባቐ ብትኽክል ክጥቀማሉ ኣየጸግመንን። ብባህሊ ልምድታትን ሃይማኖታዊ ኣስተምህሮን እተፈላለየ ክፍለ ዓለምና ቅዲ ጸጉሪ ደቂ ኣንስትዮን ማዕሪኡ ክፈላለየ ይረአዩ። ኣብ ሕብረተሰባት እስላም ኣዋልድ ርእሰን ብሒጃብ ይሽፈና። ምኽንያት ከም ትሕትና መግለጺ ሃይማኖታዊ መንነትን ተወፋይነትን ስለ ዝቝጠር ስለ ዝኾነ ጸጉረን ኣብ ክንዲ መጸበቒአን ዝኸውን ከም መግለጺ መንነተን ይቝጠር። ኣብ ጽዮናዊ ሕብረተሰባት ገሊኣተን ደቂ ኣንስትዮ ድሕሪ ምምርዓወን ርእሰን ብሻርባ ወይ እውን ቲቸል ብዝበሃል ክዳን ቆቢዕ ወይ እውን ሽተል ተባሂሉ ዝጽዋዕ ዊግ ገይረን ክሽፍና ይተባብዓ። ስለምንታይ ጸጉሪ ርእሰን ከም ምልክት ትሕትናን ብህትውና ቃል ኪዳንን ስለ ዝቝጠር እዩ። ሕብረተሰባት ኣሚሽ፣ ሜኖናይትን ገሊኦም ኣመንቲ ኦርቶዶክስን እንተኾነ ደቂ ኣንስትዮ ጸጉሪ ርእሰን ብሂጃብ ወይ እውን ብሻርባ ገይረን ክኽውልኦ ብሕብረተሰበን ይተባብዓን። እዚ ወድሃንኩም እዚ ዘመናዊ ቻነል እዩ። ዘመናዊ ቻነል ዘመናዊ ቻነል ብርሃን ዘብርህ حقين فلتة وزبي زغرير زمناوي